supposed to be playing Game of War, but this one player keeps kicking my ass. Is it the Legend 27? Yeah, the Legend 27. Who is the Legend 27? ሰላማት ኣሕዋት። ንምብራቕ ጠሚተ በሪኽ እምባ ሴራ፣ ንምዕራብ ደተውየ ሪኤ እምባ መተራ፣ ሸነኽ ደቡብ ጎቦ እምባ ሳይም፣ እምባ ታሪኻ ንሰሜን ዝቕድም ሰንዓፈ፣ ሰንዓፈ። ዓቢ መስቀል ብማዕሮ ዝልለ፣ ውቅብ መስኪርወ ጽንዓት ዘማእከለ፣ ደወል ኣዛን ሓድነት ንምስማር፣ ንጹህ ሃይማኖት ፈጣሪ ንምዝካር፣ ሰንዓፈ፣ ሰንዓፈ። ብቑርኽየ ካብ ማህጸንኪ መሬይ፣ ኣብ ሸበጥኪ ምስጢሪት ኮይነ፣ ኣብ ቱዕሜኺ ማሚ ኾረርየይ፣ ከደርፈልኪ ክራረይ ቃንየ፣ በለው ከለው ብጥንቲ ዝስየም፣ ሓበን ሃገር ውርሻ ንዓለም፣ ኣውነ ኣንበሳ ነፋቒ ንግደት፣ ታሪኻዊ በዓል ሰራዊት ሓድነት። ተዘክሮ ኣለኒ ግዜ ቁልዕነተይ፣ ሓመድ ክብሪ ሒመ ምስ መተዓቢተይ። ይትረፍ ተፈልየ ርሒቐ ካባኺ፣ ምሳኺ እንከለኹ ንፉቕ የብለኪ። ሓኪሪ ወለላ ሕምብርቲ ከተማ፣ መናፈሲ ቦታ ዲጋ ናይ ኣኮማ። ኣዩ ቡጋደ ስሞን ዓዶ ጋልባ፣ ተቐባሊ ጋሻ ፍሽኽታ መርሓባ። ኩሉ ኣብ ውሽጥኺ ዓዲ መዓር ጸባ፣ ሰንዓፈ ዓደየ ዓዲ ቅርጺ ካባ፣ ወደከረ ኣንበስተ ገለባ፣ እንዳ ዳሽን ኩሉ ዝርከባ፣ ሰንዓፈ፣ ሰንዓፈ። ኩሉ ኣብ ውሽጥኺ ዓዲ መዓር ጸባ፣ ሰንዓፈ ዓደየ ዓዲ ቅርጺ ካባ፣ ወደከረ ኣንበስተ ገለባ፣ እንዳ ዳሽን ኩሉ ዝርከባ፣ ሰንዓፈ፣ ሰንዓፈ። ሓምላይ ሸኻ ጎልጎል ስመጃና፣ ምንጪ ባህሊ ናይ ክቡር ያታና፣ ተሃረፊ ጽብቕቲ ዕምበባ፣ ለጋስ ኣደ ዓዲ መዓር ጸባ። ሓምላይ ሸኻ ጎልጎል ስመጃና፣ ምንጪ ባህሊ ናይ ክቡር ያታና፣ ተሃረፊ ጽብቕቲ ዕምበባ፣ ለጋስ ኣደ ዓዲ መዓር ጸባ። ተዘክሮ ኣለኒ ግዜ ንእስነተይ። ኣበይ ኣለኹም ደቂ ፒያሳ? ዘይፈልጥ። ዓዲ ጉልቲ ኢሉ ወዲእዋ፣ ደቂ ዓዲ ጉልቲ መወዳእታ ገይርኩም። ሶሪ። ኣይተሓዙለይ። ብዝኾነ ኣሕዋት፣ ከመይ ቀኒኹም? ደሓን ዶ? ጥዕና ገለ ኩሉ ኣብ ዘዘለኹሞ ዕድመን ጥዕናን ይሃብኩም። ዕድመን ጥዕና፣ ሰላም፣ ፍትሒ፣ ኩሉ እቲ ትምነይዎ፣ ንጎረቤትኩም ትምነይዎ ንዓኹም ይሃብኩም። ያ፣ ኣነ ሕጂ ዘእተወትኒ ሓንቲ ሓጻር መልእኽቲ እንድያ ዘላ። ቅድሚ ናብታ መልእኽቲ ምስጋረይ ግን፣ ኣሕዋት ኣብ ርሑቕን ቀረባን ትርከቡ ኣሕዋት ማለት እዩ። ኣብ ናህና ናይዚ ከባቢና ምትእኽኻብ ብዙሓት ነቐፌታታት ትዛረቡ ዘለኹም። ብዙሕ ምሽ ኣሎ፣ ሓወይ፣ ሓወይ ከይበልካ፣ ሓውኻ ከይበልካ መቸም፣ ወዲ ኣኮይ፣ ወዲ ሓትነይ ኣይትብልን። ቀዳምነት ትህቦ ነቲ ወዲ ኣቦኻ፣ ወዲ ኣዴኻ እዩ። ሽዑ ወዲ ሓወቦኻ፣ ወዲ ሓትነኻ፣ ወዲ ኣኮኻ። ብኸምኡ እየ ዝኸይድ ኣነ። ቀዳምነት ግን ወዲ ኣቦኻ፣ ወዲ ኣደኻ፣ ወዲ እቲ ኣዳራሽካ፣ ወዲ ገዛኻ ማለት እዩ። ሕጂ ኸኣ እዚ ናይ ምትእኽኻብ፣ ምጥርናፍ ናህና ክመጽእ ከሎ ጥርናፈ ብዙሓት ነቐፌታታት ተብዝሑ ዘለኹም ደቂ ሰባት ኣለኹም። ንሕና ከም ሰብ መጠን ኣሕዋትና ንተኣከብ፣ ንላለ ነንሕድሕድና ዝበሃል ዘሎ ስነ ሓሳብ ትቃወምዎ ኣሕዋት፣ ብጌጋ ትርድእዎ ኣሕዋት ተለኹም፣ ኣነ እንድዒ እንታይ ዓይነት ርድኢት ሒዝኩም ተበጊስኩም ኣለኹም ንዓኹም እዩ ዝምልከት። ምኽንያቱ፣ ሓደ ሰብ ምስ ከባቢኡ፣ ኣነሲ ሓወይ፣ ወዲ ዓደይ፣ ወዲ ከባቢየይ ዘይከብረላ ዘይነብረላ ሃገር ከድሕን መቸም ኣይመውትን እየ። ተረዲእኩም? እዚ ክብል ከለኹ ኸኣ ኩሉ ህዝቢ ኤርትራ ንዓይ ሓወይ እዩ፣ ወዲ ኣቦይ፣ ወዲ፣ በቃ ሓደ እየ፣ ሓደ እየ ዝሪኦ። ግን ኣቐድም ኣቢለ ዝሪኦ ኸኣ ኣሎ፣ ኣዳራሸይ ኣላ። እታ ክትፈርስ ዘይደልያ፣ እታ ንጥንቲ ክትነብር ዝደልያ ኣዳራሽ ኣላሃና ኣነ። ኦኬ፣ ንዓኣ ንኽከባኸብ ከ ምስ መን ኮይነ እየ ክከባኸባ እታ ኣዳራሸይ? ምስ ኣሕዋተይ፣ ምስቲኦም ደቂ ኣባሓጎይ። ሽዑ ናብታ ዓዲ ኸ ምስ ከድና ኸ ብዛዕባ ዓዲ ኸኣ ንዛረብ፣ ምስ ደቂ ዓደይ ማለት እዩ፣ ምስ ደቂ ዓደይ። ሽዑ ኸኣ ከይድካ ኸኣ ከባቢኻ ትኸይድ ማለት እዩ። ኣብ ከባቢኻ ምስ ከድካ ኸኣኒ ከምዛ ዝበልኩማ እታ ትቃወምዋ ዘለኹም ጥርናፈ ኣብ ኣውራጃ መጺኣ ኸኣ ናብኣ ኸኣ ክኸይድ። ሽዑ ካብ ኣውራጃኻ ናበይ ትኸይድ? ናብ ሃገርካ ትኸይድ። ካብ ሃገርካ ኸኣ ሽዑ ናብቲ ብዝያዳ ማለት እዩ ዓለም ለኻዊ ደረጃ ኢኻ ትዛረብ። ሰብ ተኾንካሲ ዝኾነ ሰብ ንዝኾነ ፍጡር ፍትሒ ኢኻ ትደልየሉ። ተረዲእኩም? ሶ ተንኮላዊ ኣበጋግሳ ዘለኩም ኣብ ከምዚ ካልኦት ሰባት ትዛረቡ ዘለኹም ብዙሕ ተዓዚበ ኣብ ናተይ ኢንቦክስ ወላ ብዙሕ ተጻሒፉለይ ገለ እንድዩ። ኣይ ኣፕሪሼት ይቕበሎ ናይ ገለገለ ሓሳባት ከምዚ ንምብትታን ኮይኑ ተረዲእኩም ከይህሉ ተረዲእካ? ኣነ ምስ ናተይ ሕብረተሰብ ተኣኪበ ማለት ሃገረይ ክጠልም፣ እቲኦም መቓልስተይ ካልኦት ኣሕዋተይ ይጠልም ኣለኹ ማለት ኣይኮን። ኣነ ግን ብዝያዳ፣ ብዝያዳ ንዓይ ኣብዚ ሕጂ ሰዓት እዚ ክትዕውተኒ እያ፣ ቁሩብ ተስፋ ትህበኒ እያ ዝበልክዋ፣ ጥርናፈ ናይ ኣውራጃ ክስዕባ ዝደልየ ተበጊሰላ ኣለኹ። ካብ ብዙሓት ሕጂ ነቐፌታ መጺእኒ። እቲ ነቐፌታ እውን እቕበሎ እየ። ምኽንያቱ ብናትኩም ርድኢት እዩ እቲ ነቐፌታ። ብናትኩም ርድኢት ክሳብ ዝኾነ ደረጃ ክቕበሎ እየ ነቐፌታኹም ናትኩም። ምኽንያቱ ብናተይ ርድኢት ስለ ዘይትርእይዎ ዘለኹም ብጌጋ ክርደእኩም ይኽእል እዩ ንዓኹም። ሶ እዚ ክሳብ እቲ መስርሕ ናህና ክሳብ ንኸይድ ንዘራረበሉ ባዕልና ኣነ ሓወይ ዘይነብረላ ዓባየይ፣ ኣባሓጎይ፣ ኣኮታተይ፣ ኣሕዋተይ ዘይከብሩላ ሃገር ከድሕን መቸም ኣይመውትን እየ ኣነ። ወይ ከዓ፣ ዘይነብሩ፣ ዋ፣ ሰንዓፈ ዘይብላ፣ እንዳዳሽም ዘይብላ ሃገር ከድሕን ኣይደልን እየ። እዚ ከድሕን እንተኾይነ ከዓ ከባቢየይ ክርኢ ኣለኒ። ኣነ ምስ መን እየ፣ ናብ መን እየ ክኸይድ? ምስ ከባቢየይ ክጥርነፍ ኣለኒ። ሽዑ እቲኦም ከባቢየይ ዝውስንዎ ውሳኔ ኣብ ቃልሲ ክትወርድ ከዓኒ ኣብ ሃገራዊ ደረጃ ቃልሲ ክትጅምር ከለኻ ከባቢኻ ወኪልካ ከይድካ ንሃገር ተድሕን ማለት እዩ። እዚ ክርደአኩም ዓቢ ተስፋ እዩ ናተይ። ኦኬ። እዚ ክርደአኩም ማለት ዓቢ ተስፋ ገብር። ተዘይተረዲእኩም ግን ናትኩም ጉዳይ እዩ። ጉዳይኩም ግበሩ ማለት እዩ። እዚኣ ክሕብረኩም እደሊ። ኤኒወይ፣ ካልኣይ፣ ኣብ ኣውሮፓ ቀንዲ እንታይ መልእኽቲ ናብ ኣውሮፓ እንድያ፣ ኣብ ኣውሮፓ ዘለኹም፣ ደቂ ኣኮሎ ግዛይ፣ ብፍላይ ኣብ ጀርመን ማለት እዩ። ብፍላይ ኣብ ጀርመን ዘለኹም፣ ምትእኽኻብ ቀዳም ኣሎ። ቀዳም ኩሉ ካብ ዝኾነ ቦታ፣ ካብ ዝተፈላለየ ቦታ ቀዳም ይእከቡ ኣለዉ ኣሕዋትና። ሕጂ ብዝተኻኣለኩም መጠን ኩልኹም ብሕውነት ብፍቕሪ ንጽቡቕ ዕላማ ንምድሓን ህዝቢ ከባቢና ጠፍእ ከም ዘሎ ርኢኹሞ ኢኹም። ኣብ ሓደ ጃልባ ኣብ ሓደ መርከብ ካብ ከባቢና ክንደይ ህፃውንቲ፣ ክንደይ ቆልውዕ፣ ክንደይ ነገር ጠፍእ ኣሎ ርኢኹሞ ኢኹም። እወ ግርዳና ሙሉእ ኤርትራ እዩ፣ ግን ኣብታ ከባቢናስ ኩልና ክንደይ ተረዲእና ንፈልጥ ኢና። ኣብ ገገዛና ኢና ተረዲእና። ካብ ገዛና ጀሚሩ፣ ካባይ ጀሚሩ ማለት እዩ። ኣብ ገገዛና እታ ከባቢና ኩላ ህዝቢ ከመይ ኢላ ፋሕ ብትን ኢላ ኣብ ሓደ ጃልባ፣ ኣብ ሓደ መርከብ፣ ኣብ ሓደ በረኻ ትጠፍእ ኣላ ከዓ ኩልና ብሓደ እቲኦም ከባቢ ርኢናያ ኢና፣ ኩልና ብሓደ ኢና ተረዲእና ማለት እዩ። ተደጋጋሚ ሓንሳብ ኣይኮነን፣ ክልተ ግዜ ኣይኮነን፣ ሰለስተ ግዜ ኣይኮነን፣ ኣርባዕተ ግዜ ኣይኮነን፣ ተደጋጋሚ ሞት። ዛስዋይ ተደጋጋሚ ሞት ክመጽእ ከሎ፣ ሕጂ ዝርብሽ ሰብ ብዙሕ ኣየድልን እንድዩ። ተደጋጋሚ ሞት ክመጽእ ከሎ ክንደይ ተረዲእና። ኤኒወይ ኩሉ ርኢናየ። ሕጂ ንዝጥርናፈ እዚ ዝደገፍክዎ ኣነ ከዓኒ ብኸምዚ መንገዲ እየ። ምናልባት ንሕና ተጠርኒፍና ንዞም ህፃውንቲ፣ ንዞም ብባሕሪ ብሳህራ ብተፈላለየ መንገዲ ዝጠፍእ ዘሎ ሕብረተሰብና ሲ በየናይ መንገዲ ንሕና ተጠርኒፍናስ ነድሕኖም ካብቲ ምጥፋእ ዝቕፅል ዘሎ ምጥፋእ ኣየቋርፅን ዘሎ ክሳብ እዚኣ ቀረባ ግዜ እያ። ካብቲ ምጥፋእ ነድሕኖም። ተረዲእካ? ብዝተፈላለየ መንገዲ ፋሕብትን ኢሉ ዘሎ ህዝብና ንጥርንፍ እዩ እቲ ናተይ ዕላማ። ዋላ እቲ ናቶም ተዛረቡን ዘረድኡን ዕላማ ንሳ እያ። ተረዲእኩም? ዛስዋይ ኣነ ከዓ ሰናይ ዕላማ፣ ሰናይ በቃ ዝድግፎ ዕላማ ስለ ዝኾነ ከዓኒ ኣነ ከዓ ስዒበዮ ንዕኦም ኣብ ጎንኹም ኣለኹ ብሎም ኣለኹ ማለት እዩ። ተረዲእኩም? ሄለን ከም ሄለን መጠን ሰይጣናዊ ዕላማ ኣይትስዕብን እያ። ዘይከውን ንጥፍኣት ዝኸውን ዕላማ ኣይስዕብን እየ ኣነ። ሶ ኦኬ፣ እንታይ ክንገብር ኣለና ንሕና ከም ሰብ መጠን? ግደፎ መልሓስካ ትሕስዎ ሓሶት። ውሽጥኻ መርምር። ውሽጥኹም ኩልኹም ወውሽጥኹም መርምሩ እሞኒ ከባቢኹም ገዲፍኩም ምስ ካሊእ ናይ ሳሕል ወዲ ሳሕል ኮይንካ ምስ ሄለን መቸም ኣብ ሰንዓፈ ኮንካ ንወዲ ሰንዓፈ ቀዳምነት ኣይትህቦን ኢኻ። ወይ ከዓ ኤኒወይ ንፋለጥ ኢና ነንሕድሕድና፣ መን ምስ መን ይጥርነፍ፣ መን ይጥርናፈ፣ መን ምስ መን ንእከብስ ንፈልጥ ኢና። ሕጂ ተንኮል ኣይንእትወሉ ዝጥርናፈ እዚ። ተረዲእኩም? ሰናይ ስነ ሓሳብ ሒዙ ተበገሰ ሕብረተሰብ ተንኮል ኣይትሕስብዎ። ሕማቕ እዩ ተንኮል። ሒዙኩም ንዓኹም ሒዙኩም ክጸድፍ ማለት እዩ። ተንኮል ብጅምላ ምጥፋእ ጸሊእና ኣለና ንሕና። ብጅምላ ኣብ ሓደ ገዛውቲ ሲ 100 ዝኾኑ መናእሰይ ክርድኡ ከለዉ ከመይ ይስማዓኩም ንስኹም? ኣብ ሓንቲ ዓዲ ብጅምላ ኣዴታት ክርዳኣ ደቀን ብጅምላ። ኦኬ፣ ኣብ ሙሉእ ኤርትራ እዩ እኮ ዘሎ፣ ይርዳኣኒ እኮ እዩ። ግን ኣብታ ከባቢና ዘላስ መራ በቃ ተሕምመኒ ኣላ። ምኽንያቱ በዚሓ፣ እቲ ሞት በዚሑ ኣብ ኩሉ እዩ። ኣይ ኣንደርስታንድ፣ ግን ብጅምላ ኸውን ኣሎ ናህና ጉዳይ። ሶ እዚ ነገር እዚ ንሕና ተጠርኒፍና ተዘራሪብና እንተ ካብ ስደት ዲሕና ድና፣ ኦኬ፣ እንተ ካብ ስደት ዲና ክነድሕኖ እቲ ሰብ ብዝተፈላለየ መንገዲ። መቸም እዚ ጥርናፈ እዚ ንሕና ፍቓድ ከኣ የድልየናን እዩ። ሓንቲ ነገር ክነግረኩም፣ ንሕና ከባቢና ወኪልና፣ ዓድና ወኪልና ክንእከብ ካብ ካሊእ ሰብ ፍቓድ ኣየድልየናን እዩ። ባዕልና ኢና ወሰንቲ፣ ንሕና ኢና ክንውስኖ ዝግበአና። ፍቓድ ክንሓትት ማለት እዚ ትጽበዩ ተኾንኩም ንዓና ከም ህፃውንቲ ቆልዑ ኣዚለ ትሓስቡና ኣለኹም። ኣዚለ እንዳ ሶራ እናተምሃርና ቀደም 0 ቀዳማይ ካልኣይ ክፍሊ እናበልና ንሕና ኣዚለ ኣይኮናን። ንሕና ዕድመና ዝኣኸለ መናእሰይ ኢና። ንሕና ውሳኔ ናህና ናይ መንእሰይ ናይ ሕብረተሰብና ውሳኔ ባዕልና ክንውስኖ ንኽእል ሰባት ኢና። መን ኣፍቂድልኩም ኣውራጃ ትእከቡ ገለ እዚ ኢልካ ንሓደ ካብቲ ኣውራጃ ዝተፈጥረ ሰብ ክትሓቶ ንባዕልኻ እውን ገበነኛ ኢኻ፣ ክትሓቶ መሰል የብልካ። ተረዲእካ? ምኽንያቱ ሓደ ወዲ ሰብ ከባቢኡ ዘሎ ስማዕ እንዳ ኣብ ግራትካ ዘሎ ጻህያይ ከየጽረኻ መቸም ናይ ጎረቤትካ ጻህያይ ክተጽሪ ወይ ክተኽይድ ኣብ ዓውዶም ከይድካ ዓውዶም ክተኽይደሎም ናትካ እኽሊ ገዲፍካ ዓውዲ እንዳ ጎረቤትካ መቸም እዚ ንመልሓሲ እምበር ሓሶት እዩ። ኣይትሓሱ። ተረዲእኩም? ሶ ክትርድኡ ኣለኩም። ሓንቲ ክትርድእዋ ዘለኩም ንሕና ንጥርናፈ ክንጥርነፍ እንተ ደሊና ናይ ወላ ሓደ ፍቓድ ኣየድልየናን እዩ። ናይ ወላ ሓደ ሰብ ፍቓድ ኣየድልየናን እዩ። ተወዲኣ። እዚኣ ክብለኩም እደሊ። ካልኦት ከ እቲኦም ኣብታ ናይ ኣውራጃ ኣኮሎጉዛይ ዝጥርነፉ ኑረዲን፣ ኑረዲን፣ ኣነ ምስ ዓጸኹ ክድውለልካ እየ፣ ኣብ ላይፍ ኣለኹ። ኑረዲን ሓወይ፣ ኦኬ? ሶሪ። ኣብታ ኣውራጃ ማእከል ኮይንኩም ከኣ ኣለኹም። ዋ፣ ንሕና ከምዚ፣ ንሕና እዚኣ ንድግፋን ገለ ትብሉ፣ ከምዚ ምሽ ኣሎ፣ ካብቲ ውሽጢ ኮንኩም ኣለኹም፣ ወላ ደቂ ሰንዓፈ ገለ ብዙሓት ኣሎ። ውሑዳት ኢኹም። ኩላ ሰብ ከም ትድግፋ ርእየያ እንዴ። እቶም ውሑዳት ግን ክነግረኩም ዶ? ንስኹም ከባቢኹም ከየጽረኹም መቸም ሳሕል ከድኩም ክተድሕኑ ማለት ኪዱ ሃየ፣ ሃየ ኪዱ ናብ ሳሕል ውረዱ። ሽዑ ንርኢ። ተረዲእኩም? ኩል እዚ ነገር እዚ ሃገርካ ትርስዕ ኣለኻ ማለት ኣይኮነን። እምበሺ ኸማን ብዝያዳ ነታ ሃገር ዘድምዓ ኣካይዳ እዩ እዚ። ቀደም ፋሕ ብትን ዘበልዎ ህዝቢ፣ ቀደም፣ ኣልባቡ ጥፊኦም በቲን በቲን ፋሕ ኢሎም ዝሓዋወስዎ ህዝቢ እዩ። ንዑ ንጠርነፍ። That's it። ንሕናሲ ደቂ እባ ኢና፣ ከምዚ ኣለና፣ እንዳባ ኣለና፣ ሕጊ ኣለና፣ ኣቦ ኣለና፣ ኣባ እንታይ ድዩ መስለካ ኑረዲን? ክድውለልካ እየ እኮ ኢለካ። ኣይትሕርቐኒ ሕጂ፣ ጽቡቕ ተዛሪበ ክወጽእ ክድውለልካ እየ፣ ትደውለለይ። ተረዲእኩም? ሕጂ እዚ ስነ ሓሳብ ናተይ ካብቲ ተዛረብክዎ ቁሩብ እንታይ ኣሎ መስለኩም? ኣብ ብዙሕ ተዓዘቡ። ሓደ ወዲ ከባቢኻ ወላ ማራ ጽላእካ ደርቢ ይድርብየካን እዩ። ሓወይ ትብሎ ሰብ ወላ እናጸልኣካ እሱ እዩ ዘልዕለካ። ካሊእ እኮ ኑረዲን ኤሌጃ እባ ገለ በሉለይ፣ ገሊኹም እንታይ እዩ ኮይኑ ለቑመጽመጽ ምድዋል ኣብዚሑ ኣሎ፣ በጃኹም። ኑሬ፣ ኑሬ ስነ ስርዓት ግበር። ወስንዕፈይ መዓረይ፣ እንታይ ደኣ ባዕልኽን ክትዕገርግራ ዳ? ኑሬ ደይ መዓረይ፣ ኣነ ደዊለ ናባኻ ክመጸካ እየ ከማን፣ ኣብዛ ጥቓይ እንድያ ዘለኻ። ብዝኾነ፣ እዚ ሕብረተሰብ እዚ ክእከብ ከሎ ዘሕምመኩም ሰባት ናይ ተንኮላዊ ኣበጋግሳ ተበጊስኩም ኣለኹም ኢለ እየ ዝሓስብ። ምኽንያቱ ከማይ እዮም። ኣነ ሕጂ ውሽጠይ ልበይ ትርእይዋ፣ ርኢኹምን ኢኹም ከመይ የሕምመኒ ናይ ህዝቢ፣ ከመይ ጉዳይ ህዝቢ ኤርትራ የሕምመኒ ትርእዩኒ ኣለኹም። ዕዕ ይብል፣ ኣብ ሳልስቱ ከይደቀስኩ ይቁኒ ይሓምም ኣታ ኾንኪ ማዕረ ሄለንስ ኮኪን እንታይ እሞ ዝበሃል እዚ ዝገብርዎ እዞም ዓዲ በዚ ዝውግእዎ። ማዕረ ሄለንስ ናይ ድራግ እያ ክሳብ ዝብሉኒ። ናይ ኮኪን ዶ፣ ናይ ከምዚ ምስ ከምዚ ድራግ ትወስድ ክሳብ ዝበሃል ኣልባበይ ዝጠፍአኒ መቸም ንህዝቢ ኤርትራ ስለ ገይረያ እኮ ኣሎ በቲኣ ኦፍ ኮይና፣ I don't know። ንህዝቢ ኤርትራ ስለ ሓልየ anyway፣ ሕማም ውሽጠይሲ፣ it's okay። ንዝፈለጠ ይፈልጠለይ፣ ሰብ ተዘይፈሊጥዋ ኸኣ ሓደ እግዚኣብሄር ዝፈጠረኒ እንዲ ውሽጠይ ዝፈልጣ። So፣ ኣነ ሓንቲ ነገር ክብለኩም፣ በጃኹም ኣሕዋተይ፣ እንተኽኢልኩም በብዘለኹሞ፣ በበውራጃኹም ተጠርኒፍኩም ሕውነትኩም ጠርንፉ፣ ነንሕድሕድኩም ዳባኹም ኣኽብሩ፣ ምሽ ተኸባበሩ። ጽቡቕ እዩ፣ ሕማቕ ነገር ኣይኮነን። ትጥርነፉ እንዲኹም። ክንደይ ዲኹም ጌርኩም እቶም ካልኦት ኣውራጃታት ምጥርናፍ ካብ ትጅምሩ? ብዙሕ ኢኹም ጌርኩም። ተዛሪብና ንፈልጥ ዲና? ንምንታይ ደኣ ንሕና ክንጥርነፍ ከለና እዚ ኩሉ ዕግርግር መጺኡ? ዋይ፣ ገርህ ልቡ ህዝቢ ስቕ ኢሉ ንሃገር ኢሉ ዝጠፍእ ዝነበረ ህዝቢ፣ ዋ፣ ንዑስከ ንምንታይ ንጠርነፍ እኮ እዩ ተባሂሉ። ኣየናይ ደኣ ኣሉ እሞ ካብ ከባቢናስ ኣየናይ ንሃገር ዱዱዱዱ ዘይበለ ተግ ተኢላ ሃገረይ ኢሉ ዝዘልል ዝነበረ መንእሰይ መቸም ርኢናዮ ቆልዑት ከለና በኒ ዝጎይ ነበረ። ንዑ ሃገር ተደፊራ ክበሃል ገለስ ሎማዓንቲ ብዙሓት ክትከስሩኒ ኢኹም። ኦኬ። ኦኬ። ተረዲእኩም? So፣ እቲ ጥርናፈ ዘይትድግፉ ተኾንኩም፣ ንሕድሕድኩም እሞ ፋሕ በሉ። እቲ ፋሕ ፈትንዎ እሞ። ንርእስኽን ተጠርኒፍክን፣ ናህና ጥርናፈ ግን ትቃወምኦ። እዚኣ ኣበየናይ ዕዳጋ ከይድና ኢና ክነሽርፋ? ኣይትፍቀድን እያ። ብዝኾነ ንሕና ንኽንጥርነፍ ፍቓድ ኣይንሓትትን ኢና። ኦረዲ እቶም ዕብይ ዝበሉ ኣሕዋትና ወሲኖሞ። እንታይ ኮይና ደኣ እዚኣ? ስማዕ ኣለኹ፣ ኣይትቆራረጽን ኣላ ምሽ? እቲኦም ዝተጠርነፉ ኣሕዋትና ወሲኖሞ፣ እቶም ዓበይቲ ኣሕዋትና ወሲኖሞ፣ ርኢናዮ፣ ንዕዘቦ፣ ንዕዘቦ፣ ንዕዘቦ ቀኒና። ኣነ ኸኣ፣ ዋዕ፣ እዚኣ ደኣ ኣነ ወላ ድግፋ እየ። እዛ ሓሳብ እዚኣ 100 ካብ 100 ድግፋ እየ ኢለ ኸኣ ስዒበያ ኣለኹ ነታ ሓሳብ። ክጥርነፍ እየ። ክጥርነፍ ከለኹ ግን ተንኮላዊ ጥርናፈ ኣይኮነን። ኣሕዋተይ፣ ወገነይ፣ ከባቢየይ ኣበይ ኣለኹም? ንምንታይ ንጠፍእ ኣለና? ስለምንታይ ፋሕ ንብል ኣለና? ንጠርነፍ። ትጥርነፍ! ሽዑ ኢኻ ሃገር ተድሕን። ነንሕድሕድና ፋሕ ብትን ኢልና ከም ደቂ ዛግራ መቸም ሃገር ክተድሕን ኢልካ እዚ ርኢናዮ፣ ኣነ ፈቲነየ፣ ብኣካል ርእየየ። ሶሪ፣ ኣይትሓዙለይ ኣሕዋት። ቅድሚ ክንደይ ዓመት ፈቲነያ። ወላ ዓዋት ኣይረኣኹላን። መን ኣብ መንጎኻ ይኣትወካ ኣይትፈልጥ። ሓደ በዚ ፉግኣት እዩ፣ በቲ የፍርሰካ፣ ሓደ በቲ የፍርሰካ፣ ሓደ ይጨውየካ፣ ሓደ ይቐትለልካ ብጻይካ። ክንደይ ብዓይነይ ማለት እዩ። እዚ ሰብ ዘዕለለኒ ዘይኮነ፣ ብዓይነይ ዝረኣኽዋ ኣላ ኣብ ቃልሲ ማለት እዩ። ሕጂ እቲ ቃልሲ እሱ ከይተዓወትኩሉ ብህይወት እግዚኣብሄር ብህይወት ጽንሕን ኢሉኒ ኣብዚኣ በጺሐ ጠጠው ኢለ። ግን ብዙሕ ቃልሲ ኸኣ ተዓዚበ፣ ብዙሕ ነገራት ተዓዚበ። እዛ ሕጂ ክትዕውተኒ እየ ኢለ ዝስዕባ ዘለኹ ግን እዛ ጥርናፈ እዚኣ እያ። ንሳ ኸኣኒ ብንጹህ ልቢ፣ ተንኮል ዘይብላ፣ ብንጹህ ልቢ ተበጊሰላ ኣለኹ። ኣሕዋት ኩልኹም ማለት እዩ፣ ህዝቢ ኤርትራ ንዛ ነገር እዚኣ ትቃወሙ ተኾንኩም ኣይትሓዙለይ። ንዓኹም ከጉሂ፣ ንዓኹም ሕማቕ ክስምዐኩም ገለ ዝገብርዎ ምንቅስቓስ ኣይኮነን። ነቲ ናህና ሕብረተሰብና ንምድሓን ዝግበር ዘሎ ምንቅስቓስ እዩ። Thank you። እዚኣ ክትቅበልዋ ኸኣ ተስፋ ገብር ማለት እዩ፣ ኣብ ዘዘለኹሞ። ብዝኾነ ኣንዊሐያ እታ ዘረባ፣ ሓጻር መልእኽቲ ክዛረብ እንድየ ኣትየ። እታ መልእኽቲ ኣብ ጀርመን ዘለዉ ኣሕዋትና ምትእኽኻብ ገብሩ ኣለዉ። ቀዳም እያ እታ ሰዓት፣ ሰዓት ክንደይ እያ? ሰዓት እባ ጸሓፉ ብዚኣ፣ ረሲዐያ። ቀዳም እዩ ክገብርዎ። So ብዝተኻእለኩም፣ ብፍላይ ኣብ ጀርመን ዘለኹም ደቂ ከለ፣ ሓደ ከይተረፈ ብዝተኻእለኩም ኩልኹም ክትእከቡ ተስፋ ገብር። እንተተኻኢሉ ኩልኹም ኣብቲ ብትሬን ገለ ኢኹም ትንቀሳቐሱ፣ ደሓን ኢኹም ትራኸቡ ኢኹም ኢሎምኹም፣ ኩልኹም ክትእከቡ ጽቡቕ እዩ። ተዘይኮይኑ ከኣኒ፣ ኣብ ጀርመን ዘለኹም ግን ኩልኹም ኣብታ መድረኽ ክትርከቡ ተስፋ ይገብር ማለት እዩ። እታ ዘረባ ከይንውሐልኩም፣ ንሳ እያ ነይራ እታ መልእኽተይ። ኣብ ጀርመን ዘለኹም ደቂ ከለ ጥርናፈ ገብሩ ኣለዉ፣ ንቀዳም ኩልኹም ክትእከቡ ማለት እዩ። ኣብቲ ኣኼባኹም ከኣ ከምታ ብቐዳማይ ዝተኸታተልኩኹም ኣንሂርኩምን እንዲኹም። እዊ በጃኹም ኣይትደውሉ። እዊ ክንደይ ሓሳድ እዩ ዘለና ኣነስ። ኣታ ክንደይ ትረግሙ ኢኹም ወደይ። ገጽኩም ትከወል። ተረዲእኩም? ኣነ ኸኣ ምስ ሕብረተሰበይ ተጠርኒፈ መጽየ። ሄለን ተባዕ እያ። እዚኣ ንቕድሚት። ሃገር ከድሕን ምዃነይ ርግጸኛ እየ። 100 ካብ 100 ማለት እዩ። 100 ካብ 100 ሕብረተሰበይ ተጠርኒፈ ሃገረይ ከም ዘድሕን 100 ካብ 100 እየ ዝተኣማመን። ኣጆኹም ኩልኹም በብዘለናዮ ከምኡ ዓይነት ጥርናፈ ንኽንገብር ተስፋ ገብር። ኣብ ኣሜሪካ ዘለና ዋላ ክንጥርነፍ ኢና፣ ይጥርነፉ ኣለዉ። ከምኡ ሓሳብ መጺኡ ኣሎ ሕጂ። ናይ ካናዳ ዋላ፣ anyway ንደዋወል ኣለና። እቲ ከምኡ ዓይነት ጥርናፈ ንጅምሮ ኣለና ዋላ ኣብዚ። So ናይ ኣውሮፓ ካብ ኣብሽርኩም፣ ኣነ ኣብ ጎንኹም እየ ኢለኩም እየ። ዋላ ገና እቲ ኣብ ናይ ኣውራጃ ከይሰገርኩ ከለኹ ኣነ ኣብኡ ክጥርነፍ እየ ምሳኹም ከይበልኩኹም፣ እቲ ናትኩም ኣካይዳ፣ ናትኩም ኣበጋግሳ ትዕዘቡ ተነይርኩም ኩሉ ግዜ እየ ዝድግፎ። ኣውራጃ ዘይብሉ እዩ ብኣውራጃዊ ጥርናፈ ዘይፈቱ ይብል። ገለ ብዘይ ርድኢት እዩ፣ ገለ ገለ ግን ኣውራጃ ዘይብሉ እዩ ይብል ነይረ። ቅድሚ ሕጂ ትሰምዑኒ ተነይርኩም፣ እታ መልእኽተይ ንሳ እያ ነይራ። እዚ ኸኣ ተጠርኒፍና ኸኣ ነቲ ሓደ ኣውራጃ፣ ነቲ ሓደ ኣውራጃ ገለ መለ ምንዕዓቕ ገለ ዘይኮነን፣ ተጠርኒፍካ እቲ ሓደ ሓውኻ ኣውራጃ። ከምዚ እኮ እዩ። ክልተ ሓዳር፣ ክልተ ሰብ ሓዳር የሕዋት ማለት እዩ እኮ። ኣነ ሓፍተይ ኣላህኒ፣ ገዝኣ ሓዳር ኣለዋ፣ እቲኣ ሓዳር ኣለዋ። ነናብራና ንገብር። ግን ኣብ ጉዳይ ኣዴና፣ ኣብ ጉዳይ ኣሕዋትና፣ ኣብ ጉዳይ ዝኾነ በዓል ናይ ሕውነት ተመጽያ፣ መን ኢና ንእከብ? ንሕና። ሪኢኻ? ኣብ ጉዳይ ሓዳርና ግን፣ ኣብ ጉዳይ ናህና ናይ ገዛእ ርእስና ሓዳር ግን ባዕልና ኢና ንዋጻእ ማለት እዩ። እዚ እኮ እዩ። እቲ ኣውራጃዊ ጥርናፈን ሃገር ጥርናፈን ብሓዳር ሕሰብዎ። ብኣርባዕተ ኣሕዋት ሰብ ሓዳር ሕሰብዎ፣ ወይ ብሽዱሽተ ኣሕዋት ሰብ ሓዳር። መቸም ኩላ ኣብ ኢዳ ኣይትእቱን እያ። ኣብ ናይ ሓደ ሓዋ ሓዳር ኢድካ ኣይትእቱን ኢኻ። ኣነ ሕጂ ከይድካ ኣነ ግርግርግርግርግር ገለ ኣብ ሓዳር ኢድካ ምእታው ከቢድ እዩ ምሽ? It's the same thing እኮ፣ ወላ ሓንቲ ፍልልይ የብሉን። ሕጂ ንሓውኻ ጸሎ ኢኻ ማለት ድዩ? ንሓፍትኻ ጸላ ኢኻ ማለት ድዩ? ኣይኮነን። ከምኡ ይኮነን። እዛ ኣዳራሽ እዚኣ ግን ናትካ ሓላፍነት እያ። ናተይ ሓላፍነት እያ። ናተይ ገዛ፣ ናተይ ኣዳራሽ ናይ ባዕለይ ሓላፍነት እዩ ንምባል እዩ። ተረዲእኩም? እዛ ናተይ ሓላፍነት ወዲአ ከዓኒ ናብ ናይ ኣሕዋተይ ሰጊረ ንኣሕዋተይ ክሕግዝ፣ ናተን ምብትታን፣ ናተን ጥርናፈ፣ ኣብ ሓዳረን ዘሎ ጸገማት ከምኡ እዩ በቃ። ጉዳይ ኣውራጃን ሃገርን ከዓ ብኸምኡ ዓይነት ሜንታሊቲ ወላ ክትርእይዎ ትኽእሉ ኢኹም። ፍልልይ ዘለዎ ነገር ኣይኮነን። ከም ናተይ ኣተሓሳስባ ማለት እዩ። ከምቲ ኩሉ ኣበጋግሳ እውን the same thing ከምኡ እዩ። ሓደ ከምዚ፣ ሓደ ከምዚ ዝብል ኣብ ፍልልይ የብሉን። ሕጂ ናህና ጥርናፌ ንኸይትቃወምዎ ተስፋ ገብር። ተረዲእኩም? So ኣሕዋተይ፣ ኣብ ዘዘለኹም ዕድመን ጥዕናን ሰላምን ፍትሕን ይፍጠረልኩም። ከምዛ ዝብለኩም እያ ናይ ጀርመን ደጋጊመ ክነግረኩም፣ ኣብ ጀርመን ቀዳም ጥርናፈ ገብሩ ኣለዉ። ናይ ኣኮሎ ግዛይ ጥርናፈ ኣሎ። እሳ ክትገብርዋ ተስፋ ገብር ማለት እዩ። ኩልኹም ሓቢርኩም። ኤይ፣ እንታይ እታ ደርፊ ምሽ ብቐዳማይ ደሪፈልኩም፣ ክደግመልኩም ዶ ሕጂ? ኩሉ ህዝቢ ኤርትራ፣ I love you እሞ ኩልኹም። You are my heart። ኣብ ልበይ ኣለኹም። ኣከለ ኸ እዚኣ ብንእሽተይና ከለና ኢና ኣብ ገዛ ንደርፋ ነርና። እንታይ ወዲ? ኣኮሎ ግዛይ ኣውራጃና፣ ኣኮሎ ግዛየ ኣውራጃና፣ ሓዚላ ትርከብ ብኣርባዕተ ጎደናና። ኦሆ፣ ሰገነይቲ ደቀምሓረ። መጠራ ቀይረያ፣ ኣስመራ ኣኮሎ ግዛይ። መጠራ ሓንቲ ጎቦ ኣላታ ንኤሪትራ፣ ታሪኽ ሰፈራ ጎቦ እምባሴራ። እዚ እንዳኣልና ክንብል ዘይ ተንኮላዊ ምንቅስቃስ ኣይኮነን። ኣጆኹም ኣይትፍርሑ ኸ ኣይትፍርሑ። ተተሲኦም ዘመናብስ፣ ተሲኦም ዘም ኣይኖ ዝቕልጽም ከምኡ እዩ። ናይ ትውልዲ እንድዩ፣ ኣይተሓዙልና። ብዝኾነ መላእ ህዝቢ ኤርትራ ሰላምን ጥዕናን ዕድመን ፍትሒ ኩሉ ይሃብኩም። ትትምነይዎ ይሃብኩም። ንጎረቤትኩም ትምነይዎ ንዓኹም ይሃብኩም። እዚኣ እስኪ ክምርቐኩም። ሽዑ መታም ጽቡቕ ክትምነዩ። ያ፣ ብዝኾነ በቃ በብዘለናዮ ዕድመን ጥዕናን። ቻው። እዚኣ ተኣኽለኒ መስለኒ። ዘረባ ተነውሐ ብዙሕ ትርጉም የብሉን። ንሳ እያ እታ መልእኽተይ። ዋይ፣ ኣንታ እዞም ሃላያት ቨርዛዕ፣ ስምዑ እንዶ፣ ደሓን እሞ ሕደሩ፣ ደሓን ዋዕሉ። ምለሰኩም እየ። ነቶም ትጻረፉ ኸዓ እዚኣ ተመን ዝኾነት መልሓስ ገይረ ክምለስ እየ። ትፈልጡኒ ኢኹም ንዓይ ከኣ። እዞም ሰጋዶ ስቕ ኢልኩም ትሰግዱ ዘዝመጸ መንግስትኹም እሞ ምሳይ ከም ዘይትሰማምዑ ኣጸቢቐ እየ ዝፈልጥ። ኣነ ቀዳማይ ነገር ሰጋዳይ ኣይፈቱን እየ። ዝመጸ መንግስቲ ሄሉ ዝቕበል ኣብዚ መጺኡ ንዓይ ክጸርፍ ማለት እዚ ሸሽጣራና ንስራሕ። ሰጋዲት ኣይኮንኩን ኣነ። ከም ዝመስል ዘይትፈልጥዎ ሓቢርና ንሕሱ፣ ሓቢርና ንፈሱ ትብሉስ ኣብዚኣ ክትጻረፉ ይተሓፍሩን? ገጽኩም ትከወል። ኣንቲ ክላ ኦሮሞ ከጻወትኩም እናሓደሩ። ብዝኾነ ይኣኽለኩም ሕጂ እሞ። ቻው። ቻው ከኣ። ደሓን ወዓሉ። እዚኣ ኮኾብ ደጋጊመ ነጊረኩም እየ ምሽ? ዝፈትዎ ሰብ ከም ዝሸለመኒ። ኮኾብ ተባሂለ ኣለኹ። ኮኾብ፣ ኮኾብ። ራእይዋ። ዓባይ ሽልማት እያ እዚኣ ንዝርድኦ። ኣየውፅኣን ኢኻ። ባይ ባይ ጋይስ።